ደጋጊምኪ ድመቒ ከም ሓቂ። እታ ካብ ብውልቅኻ ተጓዓዝ፣ ብነጻነት ሕሰብ። መብዛሕትኦም ሰባት ብገዛእ ርእሶም ኣይሓስቡን እዮም። እቲ ዝተባህሎም ጥራይ እዮም ዝደግሙ። እስከ ኣብዛ ህሞት እዚኣ ክሕዘካ እሞ ብዛዕባ ናይ ገዛእ ርእስኻ እምነታት፣ ማለት እቲ ዘለካ ኣረኣእያ፣ ንገዛእ ርእስኻን ንህይወትን እትጥምተሉ መንገዲ ተመልከት። ካብዚኣቶም ክንደይ ዝኣኽሉ ኢኻ ባዕልኻ ኣስተንቲንካ ዝበጻሕካዮ? ክንደይ ዝኣኽሉ ኢኻኸ ካብ ሰባት ዝወሰድካዮም? ወለድኻ ጌና ህጻን ከለኻ ብዛዕባ ነገራት ሕቶ ምሕታት ከይጀመርካ ከለኻ ንኣተሓሳስባኻ ቅርጺ ከትሕዝዎ ጀሚሮም እዮም። ማሕበረሰብ እውን ኣየናዩ ንቡር ኣየናዩኸ ዘይንቡር ወሲንልካ እዩ። ኣብ ከባቢኻ ዘለዉ ሰባት እውን እንተኾኑ ኣተሓሳስብኦም ብተመሳሳሊ መንገዲ ዝተሃንጸ እዩ። ስለዚ መብዛሕትኡ ናትካ ኣረኣእያ፣ እምነት፣ ካብ ዓሚቕ ምሕሳብ ወይ ምስትንታን ዘይኮነስ ካብቲ ዝተቐረጽካሉ ከባቢ ዝመጸ፣ እናዓበኻ ብዝኸድካ ቁጽሪ ከኣ ተለማሚድካዮ መንነትካ ዝኾነ እዩ። ሕጂ ናትካ ዝመስለካ ኣረኣእያታት ኣለካ፣ ብዛዕባ ነገራት ርግጸኛ ትስምዐካ፣ ንህይወት ዝተረዳእካያ እውን እመስለካ። ግና እንድሕር ሓቀኛ ኾንካ ሕቶ ክሓተካ፣ ካብዚ ኩሉ ናተይ ትብሎ ኣረኣእያ እምነትን ክንደይ ዝኣክል ኢኻ ብገዛእ ርእስኻ ሓሲብካ ወይ ፈቲንካ ዝበጻሕካዮ? ነቲ ርድኢት ወይ እምነት ቅድሚ ምቕባልካኸ ሕቶ ኣልዒልካ ዶ ኔርካ? ፈቲንካ ዶ ኔርካ ወይስ ስለ ዝቐለለልካ፣ ብዙሓት ሰባት ስለ ዝኣመኑሉ ጥራይ ኢኻ ተቐቢልካዮ? ምኽንያቱ እቲ ሓቀኛ እዚ እዩ። ብነጻነት ምሕሳብ፣ ብውልቅኻ ምጉዓዝ ክቡር ዋጋ ይሓትት እዩ። ጻዕሪ ይሓትት፣ ምጥርጣር ይፈጥር፣ ሓደ ሓደ ግዜ ድማ ካብ ሰባት ክንጽለካ ይኽእል እዩ። መብዛሕትኦም ሰባት ብነጻነት ምሕሳብ ዝፈርሑሉ ምኽንያት ድማ እዚ እዩ። ኣስተብሂልካ እንተ ደኣ ኾይንካ፣ ሓደ ብዙሓት ሰዓብቲ ዘለውዎ ውሩይ ሰብ ገለ ነገር ምስ ዝዛረብ ሰባት ብኡ ንብኡ ሓሳቡ ይቕበልዎ። ፈቖዶ ሶሻል ሜድያ ይብትንዎ። ገለ ሰባት እቲ ሓሳብ ካብ ውሩይ ሰብ ስለ ዝመጸ ጥራይ፣ ብዝተፈተወ ሰብ ስለ ዝተዘርበ ጥራይ ከይተረድኦም ከሎ ስቕ ኢሎም ይቕበልዎ። ገለ ውልቀ ሰባት እንታይ ቅኑዕ ከም ዝኾነ ይውስኑ፣ ሓፋሽ ድማ ስዕቦ። ምኽንያቱ ሓፋሽ ዝኣምነሉ ሓሳብ ምጽራይ ማለት በይንኻ ደው ምባል፣ ካብ ሰብ ምንጻል ማለት ስለ ዝኾነ። መብዛሕትኦም ሰባት እዚ ተነጽሎ፣ እዚ በይንኻ ደው ምባል ኣይመርጽዎን እዮም። ድሕነት ክስምዖም ይደልዩ። ኣካል ሓደ ዕስለ ከም ዝኾኑ ክስምዖም ይደልዩ። ኣብቲ ቅኑዕ ወገን ከም ዘለዉ ክስምዖም ይደሉ። ግና ውሕስነትን ሓቅን ዝተፈላለዩ እዮም። ስለዚ ንገዛእ ርእስኻ እዚ ሕቶ ሕተታ። ሓሳባትካ ብሓቂ ናትካ ድዮም ወይስ ኣብ ኩሉ ሰብን ቦታን ስለ ዝርከቡ፣ ሓፋሽ ተጎታቲ ስለ ዝመረጾም ጥራይ ኢኻ ዝረዓምካዮም እዮም? ተቐባልነት ክትረክብ ኢልካ ዝተቐበልካዮም እውን ክኾኑ ይኽእሉ እዮም። ወይስ ብናይ ገዛእ ርእስኻ ተመኩሮ፣ ብናይ ገዛእ ርእስኻ ትዕዝብቲ፣ ከምኡ እውን ካብ ናይ ውልቅኻ ሓቀኛ ርድኢት ዝሓዝካዮም ሓሳባት እዮም? ርግጸኛ እንተዘይኮንካ ጸገም የብሉን። እቲ ብሓሳብካ ምጉዓዝ ካብዚ እዩ ዝጅምር። እዛ ንእሽቶ ናይ ጥርጣረ ህሞት፣ ማለት እታ ምናልባት እቲ ጉዳይ ምሉእ ብምሉእ ዘይፈልጦ ከይከውን ደኣ ዝብል ስምዒት፣ ንሱ እዩ እቲ ናይ ብነጻ ምሕሳብ መጀመርታ ጉዕዞ። እዚ ናይ ሎማዓንቲ መደብና ድማ ብዛዕባ እዚ ኣርእስቲ እዩ ክኸውን። ሳብስክራይብ ብምግባር፣ ነዛ ቪድዮ ላይክ ብምሃብ ኣባል እዚ ስድራ ቤት ክትከውን ድማ ንምሕጸነካ። ብምቕጻል ግን ናብ ስራሕና ክንቅጽል። ብነጻነት ምሕሳብ ስለምንታይ ሳሕቲ ከም ዝኾነ፣ ስለምንታይ መብዛሕትኦም ሰባት ምሉእ ህይወቶም ሓሳባት ናይ ካልኦት ሰባት እናተኸተሉ ከም ዘሕለፍዎ፣ ከምኡ እውን ንነገራት ብግልጺ ክትርእን ናይ ገዛእ ርእስኻ መገዲ ክትጓዓዝ እንተደሊኻ፣ ስለምንታይ ብኣእምሮን ብስትራተጂን ሓራ ኮይንካ ንበይንኻ ምጉዓዝ ኣገዳሲ ከም ዝኾነ ብዕምቆት ክንርእዮ ኢና። ግና ኣቐዲመ ክነግረካ ዝደሊ፣ ብነጻነት ምሕሳብ ምስ ጀመርካ ዋጋ ከኽፍለካ እዩ። ብነጻነት ምሕሳብ ኩሉ ግዜ ምቹእ ኣይኮነን። ሓፋሽ ስለ ዝንጽለካ ብሕታውነት ክስምዐካ ይኽእል እዩ። ትጋገ ዘለኻ ስለ ዝመስለካ ብገዛእ ርእስኻ ምጥርጣር ክስምዐካ ይኽእል እዩ። መብዛሕትኦም ሰባት ድማ እዚ ስለ ዝፈርሕዎ እዮም ካብ ብነጻ ምሕሳብ ዝሃድሙ። ግና ነዚ እንተዘይተቓሊስካዮ፣ ኣብቲ ብሓቂ ናትካ ዘይኮነ ናይ ኣተሓሳስባ ዓለም ተዓጺኻ ክትቅጽል ኢኻ። እዚ ብዛዕባ ሞቲቬሽን ዘይኮነስ፣ እዚ ብዛዕባ ሓቅን ግሉጽነትን እዩ። ነዚ ብነጻ ምሕሳብ ምሉእ ብምሉእ ልብኻ እንተ ደኣ ተቐቢልካዮ፣ ንገዛእ ርእስኻ ኣእምሮይ ናተይ እዩ ጥራይ በሎ። ብምቕጻል ናብቲ ዋና ነጥቢ ክንኣቱ። ቀዳማይ፣ ናጻ ኣተሓሳስባን ዕሙት እምነትን። ካብቲ ኣዝዩ ኣገዳሲ፣ ኩሉ ግዜ ንሰባት ዘደናግሮምን ፍልልይ ንጀምር። ዋላ እኳ ብደገ ክረአ ከሎ ሓደ ዓይነት ይምሰል፣ ግን ኣብ መንጎ ብነጻ ምሕሳብን ገለ ነገር ስለ ዝተነግረካ ጥራይ ብዕሙት ምእማንን ዓብዪ ፍልልይ ኣሎ። ክልተ ሰባት ሓደ ዓይነት ነገር ክገልጹን ሓደ ዓይነት ኣረኣእያ ክህልዎም ይኽእል እዩ። ግና እቲ ሓደ ብምሕታት፣ ብምፍታን፣ ብምስትንታን እዩ ናብቲ ርድኢት እቲ በጺሑ። እቲ ካልኣይ ግን ኣብ ከባቢኡ ክዝረብ ምስ ሰምዐ ጥራይ እዩ ክርዕሞ ክኢሉ። ኣብ መንጎ እዞም ክልተ ሰባት ሓደ ዓይነት ቃላት፣ ሓደ ዓይነት ሓሳብ፣ ግን ምሉእ ብምሉእ ዝተፈላለየ መሰረት እዩ ዘሎ። ምስ ሓፋሽ ተደባሊቕካ ዕሙት እምነት ምሓዝ ጽቡቕ ስምዒት ይህበካ ይኸውን። ኩነታት ርጉጻት ኣብ ዘይኮኑሉ ህሞት እውን ንጹር መልሲ ከም ዘለካ ስምዐካ ይኸውን። ርትዓዊ ናይ ምዃን ስምዒት ይዓስለካ ይኸውን። ምኽንያቱ እቲ ሓፋሽ ዝኣምነሉ ምስ እትኣምን ድሕነት ይስምዐካ እዩ። እቲ ስምዒት ድማ ሓቀኛ ኮይኑ እዩ ዝስምዐካ። ሓቀኛን ርግጸኛን ምዃን ደስ ይብል እዩ። ኣካል ሓደ ዕስለ ምዃን ጽቡቕ እዩ። ነዚ ኣይክሕዶን እየ፣ ግና ዕሙት እምነትካ ዋጋ ከኽፍለካ ይኽእል እዩ። ዕሙት እምነት ወላ ደኣ ክሳብ እዋኑ ዝበጽሕ ኣይረዳእካ እምበር ድኹም ይገብረካ እዩ። ምኽንያቱ ርድኢትካ ኣብቲ ናይ ባዕልኻ ዘይኮነ ሓሳብ ስለ ዝተመስረተ። እቲ ሓቂ ኣብ ቅድሜኻ ምስ ተገተረ፣ ሓደስቲ መርትዖታት ክግለጹ ከለዉ ወይ ሓደ ሰብ ንበይንኻ ሕቶ ክሓተካ ከሎ መልሲ ስኢንካ ተንቀጥቅጥ። ስለምንታይ ይመስለካ? እቲ ሒዝካዮ ዘለኻ እምነት ጌጋ ስለ ዝኾነ ጥራይ ዘይኮነስ፣ ስለምንታይ ከም ዝኣመንካሉ ብሓቂ ስለ ዘይትፈልጥ እዩ። ናጻ ኣተሓሳስባ ግን ካብዚ ዝተፈልየ እዩ። ምቾት ዘይኮነስ ንጹርነት እዩ ዝህበካ። ንጹርነት ድማ ጻዕሪ ይሓትት እዩ። ክጋገ ይኽእል እየ ኢልካ ድሉው ምዃን ይሓትት እዩ። ንናይ ገዛእ ርእስኻ እምነታት ልክዕ ከምቲ ሓደ ዘይትፈልጦ ሰብ ዝሓተካ ዘሎ ጌርካ ምሕታት ማለት እዩ። እዚ ድማ ምቾት ዘይህብ እዩ። ምኽንያቱ ንመብዛሕትኦም ሰባት እምነቶም ሓሳብ ጥራይ ዘይኮነስ ኣካል መንነቶም እዩ። ስለዚ ሓደ ሰብ ነቲ ሓሳቦም፣ እምነቶም ኣብ ጥርጣረ ከእትዎ ዝኽእል ሕቶታት ከልዕለሎም ከሎ፣ ከም ተራ ዕላል ጥራይ ዘይኮነስ ከም ንውልቆም ኮነ ኢሉ ዝተፈነወ መጥቃዕቲ ገይሮም እዮም ዝርእይዎ። ሽዑ ብዛዕባ እቲ ነገር ካብ ምሕሳብ ንገዛእ ርእሶም ምክልኻል ይጅምሩ። ነቲ መዛረቢ ነጥቢ ዕሽሽ ይብልዎ። ነቲ ዝሓቶም ዘሎ ሰብ ከጥቅዕዎ ይፍትኑ፣ ወይ ድማ ዝያዳ ነቲ እምነቶም ብዓይኒ ዕሙተይ ሽምጦም ሒዞም ይጣበቑሉ። ነዚ ኣብ ኩሉ ቦታ ማለት ኣብ ስራሕ፣ ኣብ ባህሊ፣ ኣብ ፖለቲካ፣ ወላ እውን ኣብ ውሽጢ ስድራ ቤታት ከይተረፈ ትርእዮ ትኸውን ኢኻ። እዚ ዝኸውን ሰባት ዓያሹ ስለ ዝኾኑ ዘይኮነስ፣ ከምቲ ልዕል ኢለ ዝገለጽክዎ እምነቶም፣ ሓሳቦም ምስ መንነቶም ስለ ዝተሓሓዝ እዩ። ስለዚ ንዖም ክትምጉቶም ምፍታን ማለት ርድኢትካ ምምሕያሽ ዘይኮነስ፣ ሓደ ኣካል መንነትካ ከም ምጥፋእ ኮይኑ ይስምዖም። ብሓቂ ብናጽነት ክትሓስብ እንተደሊኻ፣ ነዞም ክልተ ነገራት ፈላሊኻ ምርኣይ ክትክተል ኣለካ። ቀዳማይ፣ ንስኻ እምነትካ ኣይኮንካን። እምነትካ፣ ኣረኣእያኻ፣ ርድኢትካ፣ ህልው ኩነታትካ ጥራይ ስለ ዝኾነ ክቕየር ይኽእል እዩ። ብሓቂ እውን ዝሓሸ ነገር ክትመሃር ከለኻ ክቕየር ይግባእ። እዚ ድኽመት ዘይኮነስ ምትዕጽጻፍን ዕብየትን ለውጥን እዩ። ካልኣይ፣ ሓቂ ብስምምዕ ኣይኮነን ዝመጽእ። ኣብ ታሪኽ ከም ንሪኦ ዓበይቲ ምሁራት ዝበሃሉ ሰባት ብዛዕባ ዓለም፣ ብዛዕባ ካልኦት ሰባት፣ ብዛዕባ ህይወት ሙሉእ ብሙሉእ ጌጋ ዝኾነ ነገራት ይኣምኑ ነይሮም። ርኢኻ፣ ሓደ ዕስለ ብርእሰ ተኣማንነት ብዛዕባ ሓደ ነገር ስለ ዝተዛረበ፣ ኣብ ሓደ ነገር ንምእማን ስለ ዝተሰማምዐ ጥራይ ሓቂ እዩ ማለት ኣይኮነን። ሓቂ ካብቶም ደው ኢሎም ንገዛእ ርእሶም፣ "እዚ ብሓቂ ትርጉም ኣለዎ ዶ? እዚ ብሓቂ ቅኑዕ ድዩ? ብገዛእ ርእሰይ ተመራሚረ ክበጽሖ እየ" ካብ ዝብሉ ሰባት እዩ ዝመጽእ። እቲ ካብ ምቾት ንላዕሊ መርትዖ ወይ ሓቂ ናይ ምምራጽ ውሳነ፣ እቲ ናይ ብሓቂ ናጻ ኣተሓሳስባ ዝህነጸሉ መሰረት እዩ። እዚ ድማ ሳሕቲ እዩ ዝርከብ። ሰባት ንቑሓት ስለ ዘይኮኑ ዘይኮነስ፣ ብነጻ ምሕሳብ ዝፈርሕዎ፣ ዝሃድምዎ ነገር ማለት ርግጸኛ ዘይምዃንን ብድሆታት ምቕባል፣ ከምኡ እውን ከይተሓለልካ ሓቂ ምድላይ ስለ ዝሓትት እዩ። ኩሉ ግዜ ካብ ምቾት ሓቂ በልጽ። ካልኣይ፣ ስለምንታይ ብነጻ ምሕሳብን ንበይንኻ ምጉዓዝን ክንድዚ ዝኣክል ከቢድ ይኸውን? ብነጻ ምሕሳብ ማዕረ ክንድዚ ክብሪ ዝህብ እንተ ደኣ ኮይኑ፣ ስለምንታይ ብዙሓት ሰባት ዘይገብርዎ? ስለምንታይ እዮም ብዙሓት ሰባት ጌና ምስቲ ሓፋሽ ዝጉተቱ? ምኽንያቱ ብነጻ ምሕሳብ ከቢድ ስለ ዝኾነ እዩ። ነዚ ድማ ክትርድኦ ኣለካ። እንተዘይኮይኑ ብነጻ ምሕሳብ ምስ ጀመርካ፣ ጸገም ክመጸካ ከሎ እቲ ጸገም ካባኻ መሲሉ ክስምዐካ ይኽእል እዩ። ብነጻ ምሕሳብን ንበይንኻ ምጉዓዝን ከቢድ ካብ ዝኾነሉ ምኽንያታት እቲ ቀዳማይ ጽምዋ እዩ። ኩሉ ሰብ ብዘይ ሕቶ ርእይቶ ዝቕበሎ ነገር ንስኻ ክትሓትት ከለኻ፣ ምስ ሓፋሽ ምስምማዕ ኣቢኻ፣ ዝፈርሕዎ ሕቶታት ክትሓትት ከለኻ፣ ክርእይዎ ዘይደልዩ ቅድታት ክትርኢ ክትጅምር ከለኻ፣ ሰባት የስተውዕሉልካ። ሽዑ ቀስ ብቐስ ድማ ነገራት ክቀያየሩ ይጅምሩ። ከም ቀደምካ ምሉእ ብምሉእ ምስኦም ኣይትሰማማዕን ኢኻ። ምስኦም ትገብሮ ኩሉ ዝርርብ ክትዕ ዝፈጥር ይኸውን። ገለ ሰባት ኣብ ጥቓኻ ክኾኑ ከለዉ ጽቡቕ ዘይክስምዖም ይጅምር። ብግልጺ ወይ ብቐጥታ ካብ ሓፋሽ ኣይትግለልን ትኸውን። ግና እቲ ርሕቐት ቀስ ብቐስ ይስዕበካ። ዝድውለልካ ሰብ ይቕንስ። ናባኻ ዝመጹ ዕድመታት ይውሕዱ። ምስ ሰባት ዘለካ ርክባት ይለዋወጡ። ሓደ መዓልቲ ድማ ከም ቀደምካ ኣብ ውሽጢ እቲ ሓፋሽ ከም ዘየለኻ ትግንዘብ። ገለ ስሕተት ስለ ዝገበርካ ዘይኮነስ፣ ብዝተባህለካ፣ ብዝተነግረካ ምኻድ ስለ ዘቋረጽካ ጥራይ ትግለል። ከምዚ ዓይነት ብዘይ ምኽንያት ዝመጽእ ምንጻል ክሃስየካ ይኽእል እዩ። ግና እዚ ዘጋጥመካ ሕማቕ ሰብ ስለ ዝኾንካ ዘይኮነስ፣ ዝያዳ ንቑሕ ስለ ዝኾንካ ጥራይ እዩ። እቲ ካልኣይ ብድሆ ንገዛእ ርእስኻ ምጥርጣር እዩ። ብዙሓት ሰባት ኣብ ሓደ ነገር ክኣምኑ ከለዉ፣ እዚ ኩሉ ሰብ ክጋገ ኣይክእልን እዩ ዝብል ስምዒት ኣብ ውሽጥኻ ይፍጠር። ስለዚ ብገዛእ ርእስኻ ካብ ሓፋሽ ዝኣምነሉ ናብ ዝተፈለየ መደምደምታ ክትበጽሕ ከለኻ፣ ምናልባት ተጋግየ እንተኾይነኸ? ንሳቶም ቅኑዓት ኮይኖም ኣነ ግን ኣዝየ ይሓስበሉ እንተሃልየኸ? እናበልካ ብገዛእ ርእስኻ ትጠራጠር። ብነጻነት ምሕሳብ ኩሉ ግዜ ቅኑዕ ንኽትከውን ውሕስነት ይህበካ ማለት ዘይኮነስ፣ ካብ ናይ ካልኦት ሰባት ሓሳባት ምቕዳሕ ወጺእኻ ብገዛእ ርእስኻ ትሓስብ ከም ዘለኻ ዘመልክት ጥራይ እዩ። ግና እቲ ፍልልይ እዚ እዩ። ደገፍ ዝህበካ ሓፋሽ ስለ ዘይብልካ፣ ኣብ ናይ ገዛእ ርእስኻ ፍርዲ ትምርኮስ። ካብ ሓፋሽ ምርግጋጽ ከይደለኻ ናይ ባዕልኻ ሓሳባት ርድኢት ትሕዝ። ነዚ ድማ ኣብ ሓንቲ ለይቲ ስለ ዘይትሃንጾ ህድእ ምባል ይሓተካ እዩ። እቲ ሳልሳይ ብድሆ ባዮሎጂካዊ እዩ። ደቂ ሰባት ንኽንሰማማዕን ብሓፋሽ ንኽንንቀሳቐስን ኢና ተፈጢርና። እቲ ምስ ጉጅለ ሓፋሽ ምንቅስቓስ ደስ ስለ ዝብለና ጥራይ ዘይኮነስ፣ ብታሪኽ ክርአ ከሎ እውን ብዕስለ ምንቅስቓስ ብህይወት ንኽትቅጽል ስለ ዝሓገዘና እዩ። ስለዚ ኣባል ሓፋሽ ምዃን ውሕስነት ክኸውን ከሎ፣ ንበይንኻ ምዃን ድማ ሓደጋ እዩ። ስለዚ ኣእምሮኻ ገና በቲ መንገዲ እቲ፣ ማለት በቲ ባዮሎጂካዊ እዩ ዝስራሕ። ስለዚ እውን ነቲ ጉጅለ ክትጻረር ከለኻ፣ ፍሉይ ክትከውን ክትሓስብ ከለኻ፣ ዘይምቾት፣ ሓደ ሓደ ግዜ ጭንቀት እውን ከይተረፈ እፈጥር እዩ። ብሰንኪ እዚ ኸኣ ንድሕሪት ናብ ሓፋሽ ክትምለስ፣ ክትሰማማዕ፣ እንደገና ምስ ሓፋሽ ክትውስን ይደፋፍኣካ እዩ። እዚ ድኽመት ዘይኮነስ፣ ከምቲ ልዕል ኢለ ዝገለጽክዎ ኣብ ውሽጥኻ ዘሎ ተፈጥራዊ ባህሪ እዩ። እዚ ንኣተሓሳስባኻ ክቆጻጸሮ ምስ ዝጅምር ግን ጸገም ክኸውን ይጅምር። ስለዚ ብነጻ ምሕሳብ ጥዑም ኣይኮነን። ብሕታውነት ክስምዐካ ይኽእል እዩ። ንገዛእ ርእስኻ ክትጠራጠር ገብረካ፣ ናብቲ ዝቐለለ ነገር፣ ማለት ናብቲ ዕስለ ክትመላለስ ቀጻሊ ጸቕጢ ፈጥረልካ እዩ። ምስ ሓፋሽ ምስ ዘይትእከብ፣ ካልኦት ሰባት ንኸተሐጉስ መንነትካ ምስ ዘይትቕይር፣ ናይ ሰባት ድልየት ንምምላእ ምስ ዘይትጽዕር ግን፣ ናይ ገዛእ ርእስኻ ሓሳባት ብንጹር ክትሰምዕ ትጅምር። እቲ ብኻልኦት ዝተሃንጸ መንነትካ ዘይኮነስ፣ እቲ ከከም ኩነታቱ ዝቀያየር መንነትካ ዘይኮነስ፣ ንስኻ ብገዛእ ርእስኻ ብነጻ ትሓስብ ትጅምር። መብዛሕትኦም ሰባት ናብዚ ደረጃ ኣይበጽሑን እዮም። ዓቕሚ ስለ ዘይብሎም ዘይኮነስ፣ ኣብቲ ንበይንኻ ምዃን ነዊሕ ግዜ ስለ ዘይጸንሑ እዮም። ብኡ ንብኡ ናብ ሓፋሽ ስለ ዝምለሱ እዮም። ምስ ዕስለ ምጉዓዝ ምቾት ይህበካ፣ በይንኻ ምስ ኣእምሮኻ ምዃን ግን ራእይ ይህበካ። ሳልሳይ፣ ካብ ተመኩሮ ንገዛእ ርእስኻ ምፍላጥ። ብሓሳብ ጥራይ ናብቲ ሓቀኛ ርድኢት ክትበጽሕ ኣይትኽእልን ኢኻ። ስለዚ ብግብሪ ክትነብሮ ኣለካ። ሓቀኛ ርድኢት ካብ ምምሃር ዝተዋህበካ ዘይኮነስ፣ ዝበለጸ ትሕዝቶታት ብምርኣይ ዝህነጽ ዘይኮነስ፣ ካብቲ ናይ ገዛእ ርእስኻ ፍሉይ ብውልቅኻ ዝገጠመካ ተመኩሮ ዝርከብ እዩ። ንበላሕቲ ሰባት ኩሉ ግዜ ዘታልሎም መፈንጠራ እዚ እዩ። ብዙሕ የንብቡ። ናይ ዘድንቕዎም ደረስቲ፣ ፍላስፋታትን ሓሳባትን ሰምዑ። ካብ ዝተፈላለየ ምንጪ ብዙሕ ሓሳባት ይእክቡ እሞ፣ ብድሕሪ እዚ ነቲ ፈጺሞም ኣብ ህይወቶም ዘይገበርዎ ነገር ዝተረድኦም መሲሉ ይስምዖም። ብዛዕባ ውድቀት፣ ብዛዕባ ክሳራ፣ ብዛዕባ ስነ ስርዓት፣ ብዛዕባ ትብዓት ብግሉጽን ብንጹርን መንገዲ ክዛረቡ ይኽእሉ እዮም። ግና ኣብ ሓቀኛ ህይወቶም ተፈቲኖም ኣይፈልጡን። እቲ ካብ ሰባት ዝተቐድሐ ርድኢት ተኣፋፊ እዩ። ቅኑዕን ሓቀኛን ይመስል ይኸውን። ግና ክንዮ ክልሰ ሓሳብ ብግብሪ ክትጥቀመሉ ኣብ ዘድልየካ ኩነታት ምስ በጻሕካ ፈርስ። ምኽንያቱ ብግብሪ ኣብ ጸቕጢ ዘይተፈተነ ርድኢት ብፍልጠት ዝተለበጠ ሓበሬታ ጥራይ ስለ ዝኾነ። ብዛዕባ ውድቀት ዝተጻሕፉ ኩሎም መጻሕፍቲ ከተንብቦም ትኽእል ኢኻ። ውድቀት ስለምንታይ ክቡር ከም ዝኾነ፣ እንታይ ከም ዝምህር፣ ብኸመይ ከም ዝብዳህ ኩሉ ክትፈልጥ ትኽእል ኢኻ። ግና ክሳብ ንስኻ ብሓቂ ዘይወደቕካ፣ ውድቀት ብልክዕ ኣይትፈልጦን ኢኻ። ናይ ካልኦት ሰባት ተመኩሮ ምንም እኳ ብቕንዕና ወይ ብጽቡቕ ገለጽቲ ቃላት እንተተገልጸ፣ ከም ናትካ ተመኩሮ ክኸውን ኣይክእልን እዩ። ብርግጽ፣ ብዛዕባ ሓደ ነገር ዘለካ ርድኢት ከዕብየልካ ይኽእል እዩ። ናብኡ ክትበጽሕ ከለኻ እንታይ ክትሓልፍ ከም ዘለካ ከተለሊ፣ ግንዛበ ክህልወካ ክሕግዘካ ይኸውን። ግና ነቲ ሓቀኛ ክውን ተግባር ክትክኦ ኣይክእልን እዩ። ስለዚ እዩ ድማ እቶም ናይ ብሓቂ ሕሰም፣ ናይ ብሓቂ ክሳራ፣ ናይ ብሓቂ ውድቀት፣ ናይ ብሓቂ ስግኣት ዝሓለፉ ሰባት ክዛረቡ ከለዉ፣ ስምዒት ብዝትንክፍ መንገዲ፣ ርዝነት ብዘለዎ መንገዲ ዝዛረቡ። ትዕቢት ስለ ዘለዎም ዘይኮነስ፣ ርድኢቶም ኣብ ሓቀኛ ነገር ዝተሃንጸ ስለ ዝኾነ እዩ። ተመኩሮኻ መሰረትካ እዩ። ወላ ሓደ ሰብ እውን ክህበካ ኣይክእልን። ዝኾነ ሰብ እውን ካባኻ ክወስዶ ኣይክእልን። ዝኾነ ካብ ካልእ ሰብ ዝተወስደ ብልሒ ክትክኦ ኣይክእልን እዩ። ራብዓይ፣ ብናጻ ሓሳባት ዝመጽእ ማዕርነት፣ ኣብ መንጎ ክልተ ብነጻነት ሓሰብትን ኣብ መንጎ ክልተ ሰዓብቲ ዝግበር ዝርርብ ዝተፈላለየ እዩ። ኣብ መንጎ ክልተ ብነጻነት ዝሓስቡ ዝግበር ዕላል ተረታዒ ወይ ተኻታዒ ሰብ ዝበሃል የለን። መራሕን ሰዓብን የለን። እቲ ሓደ ካብ ልማዱ ወይ ካብ ስግኣቱ ተበጊሱ ነቲ ሓደ ኣይሰግደሉን እዩ። መን ከማይ ንምባል ዝግበር መጎት እውን የለን። ክልተ ናይ ገዛእ ርእሶም ሓሳባት ዘለዎም ሰባት ክዘራረቡ ከለዉ ሓሳባቶም ደንፊዕን ተሓዲሱን እዮም ዝፈላለዩ። እዚ ድማ ብግዴታ ስለ ዝተሰማምዑ ዘይኮነስ፣ መብዛሕትኡ ግዜ ንሓሳባት ነንሕድሕዶም ስለ ዝማጎትሉ፣ ድኹም ጎድንታቶም ንኽርእዩ ስለ ዝገብሮም እዩ። እዚ ዓይነት ምልውዋጥ ሓሳባት ክኸውን ዝኽእል፣ ክልቲኦም ተሳተፍቲ ብሓቂ ብነጻነት ክሓስቡ ከለዉ ጥራይ ስለ ዝኾነ ሳሕቲ እዩ ዝርከብ። ኣብ መንጎ ብናጻ ክሓስቡ ዘይክእሉ ሰባት ግን ካልእ ነገር እዩ ዝፍጠር። ናይ ካልእ ሰብ ሓሳብ ይጥቀሙ፣ ንሓደ መርገጺ ብጽኑዕ ይጣበቕሉ፣ ግና ስለምንታይ ከም ዝኣመኑሉ ክገልጹ ኣይክእሉን። ካብ እከለ ስለ ዝበለ ወይ ማሕበረሰብ ስለ ዝኣመነሉ ወይ ካልእ ምኽንያት ምሃብ ሓሊፎም ዝብልዎ የብሎምን። ኣብቲ ግዜ እቲ ሓሳቦም ናይ ካልእ ሰብ ስለ ዝኾነ፣ ኣጠማምትኦም እውን ናይ ካልእ ሰብ ነጸብራቕ እዩ። ብናጽነት ክትሓስብ ከለኻ ግን ብባህሪኻ ንሃብታም ንመዓርግ ዘለዎ ሰብ ኣይትግዛእን ኢኻ። እቲ ዝበሃል ትሰምዕ፣ ብጥንቃቐ ተስተንትን። ድሕሪኡ፣ እዚ ብሓቂ መሰረት ኣለዎ ዶ? ምስቲ ዝዕዘቦ ነገር ይቃዶ ዶ? ውጽኢት የምጽእ ድዩ? ኢልካ ብናይ ገዛእ ርእስኻ መጻረዪ ተሕልፎ። ብዓይኒ ዕሙተይ ምስምማዕ ክብሪ ዘይኮነስ፣ ብምቾት ተለቢጡ ዝመጽእ ስንፍና ኣእምሮ እዩ። ኣብ መንጎ ክልተ ነጻ ሓሳብ ዘለዎም ሰባት ዝግበር ዝርርብ እቲ ዝለዓለ ማዕርነት ኣተሓሳስባ ዘንጸባርቕ እዩ። ምኽንያቱ ወላ ሓደ ካብኣቶም መንነት እቲ ሓደ ጅሆ ኣይሕዞን እዩ። ክልቲኦም ምሉእ ብምሉእ ኣብቲ ዛዕባ ኣለዉ። ክልቲኦም ምሉእ ብምሉእ መንነቶም ሒዞም ኣለዉ። እቲ ብሓባር ዝፈጠርዎ ሓሳብ ድማ ወላ ሓደ ካብኣቶም በይኑ ክፈጥሮ ዘይክእል ብሉጽ ሓሳብ ይኸውን። ሓሙሻይ፣ ናይ ማካቬለ ኣጠማምታ። ብገዛእ ርእሶም ዝሓስቡ ሰባት ኣእምሮኦም ንምጽላው ወይ ንምስላብ ኣዝዮም የጸግሙ እዮም። ኮይኑ ግን ብዙሓት ኣብ ከባቢኻ ዘለዉ ሲስተማት ብነጻ ንኽትሓስብ ዘተባብዑ ኣይኮኑን። እዚ ዝኸውን ብግሁዶ ድፍኢት ወይ ሳንሱር ኣይኮነን። ብዘይረአ፣ ክፍለጠካ ብዘይክእል መንገዲ፣ ማለት ብትምህርቲ፣ ብሜድያ፣ ማሕበራዊ ኩነታት ኣቢሎም እዮም ብናጻ ከይትሓስብ ዝገብሩኻ። ኣብ ትምህርቲ ሓበሬታ ወይ ፍልጠት ይወሃበካ። ነቲ ሓበሬታ ኸኣ ትሽምድዶ ወይ ተጽንዖ እሞ ኣብ ፈተና እውን ንኽትዝክሮን ንኽትጥቀመሉን ትፍተን። ኣብ ትምህርቲ እቲ ቅኑዕ መልሲ፣ ማለት እቲ ነጥቢ ዘምጽእ፣ እቲ ትጽቢት ዝግበረሉ ብመምህርካ ዝተዳለወ መልሲ ጥራይ እዩ። ብናጻ ኣተሓሳስባ ተደሪኹ ዝተፈልየ መልሲ ዝህብ ተመሃራይ ከም በሊሕ ዘይኮነስ ከም ኣጸጋሚ ወይ ዝተማህሮ ዘይቅበል ተገይሩ ይውሰድ። ኣብ ሜድያ ዝሓልፍ ምስቲ ብዙሓት ሰባት ድሮ ዝኣመኑሉ ወይ ክኸውን ዝምነይዎ ዝሰማማዕ ትሕዝቶ ጥራይ እዩ። ካብቲ ንዓኣቶም ዝብድህ ትሕዝቶ ንላዕሊ ድማ ተቐባልነት ረክብ። ስለዚ እውን ብዙሓት ይጽለዉ እሞ ብገዛእ ርእሶም ምሕሳብ የቋርጹ። ማሕበራዊ ጉጅለታት ምስ ከባቢኻ ምስምማዕ፣ ዝተባሃልካዮ ምቕባል ናይ ኣባልነት ስምዒት የምጽእ። ዋላ ጭቡጥ መረዳእታ ይሃልኻ፣ ዘይምስምማዕ ግን ማሕበራዊ ሓደጋ ኣለዎ። ስለዚ ብዙሓት ሰባት ብዘይፍላጥ ሓሳባቶም ምስቲ ሓፋሽ ከም ዝሰማማዕ ገብሩ። ብናጽነት ክትሓስብ ከለኻ ዘይተገማቲ ትኸውን። ነቶም ልምድታት፣ ደጋዊ ጽዕንቶታትን ቅጽበታዊ መልሲ ምሃብ ተቋርጽ። እቶም ናይ ፍርሒ ስምዒታት ትቆጻጸሮም እምበር ብስምዒት ምላሽ ምሃብ ተቋርጽ። ዝኾነ ሰብ ወይ ስርዓት ንባህሪ ሰባት ዝጸሉ ወይ ዝቆጻጸር፣ እቶም ዕስለ ብልሙድ ከመይ ከም ዝመስሉ ካብ ምፍላጥ ተመርኲሱ እዩ። ዝያዳ ብገዛእ ርእስኻ ክትሓስብ ከለኻ ግን ነቲ ተንኮሎም ስለ ትፈልጦ ንምትላል ወይ ንምጥባር ዘጸግም ትኸውን። ክትርድኦ ዘለካ ግን ናጻ ኣተሓሳስባ ማለት ምዕማጽ ኣይኮነን። ንኹሉ ነገር ቀጥታ ምንጻግ እውን ናጽነት ዘይኮነስ ተጸላዊ ምዃን እዩ። ሓቀኛ ብናጽነት ሓሳቢ ህድእ ዝበለን መሰረት ዘለዎን እዩ። እንታይ ከም ዝሓስብን ስለምንታይ ከም ዝሓስብን ይፈልጥ እዩ። ሻዱሻይ፣ ብኸመይ ብናጽነት ምሕሳብ ትጅምር? ክሳብ ሕጂ ክልሰ ሓሳብ ክንርኢ ጸኒሕና። ነጻ ኣተሓሳስባ ስለምንታይ ከም ዘገድስ ምፍላጥካ ጥራይ ናጻ ሓሳብ ስለ ዘይገብረካ ግን ከመይ ናጻ ሓሳብ ትኸውን ብተግባር ንርአ። ቀዳማይ ስጉምቲ፣ ብዛዕባ እቲ ብነብስኻ ትኣምነሉ ነገር ኣስተንትን። ኣብ ሓደ ነገር ዘለካ ኣዝዩ ጽኑዕ መርገጺ፣ ማለት ሓደ ኣረኣእያ፣ ሓደ ፖለቲካዊ ምልከታ፣ ወይ ኣብ ህይወት ዘለካ ርድኢት ምረጽ እሞ ንገዛእ ርእስኻ እዚ ካበይ መጺኡ ኢልካ ብቕንዕና ሕተት። ኩሉ ዘለካ እምነታት፣ ርድኢታት ስሕተት እዩ ማለት ዘይኮነስ፣ እቶም ብሓቂ ናትካ ዝኾኑ፣ ማለት ካብ ተመኩሮ ህይወትካ ዝሓዝካዮም፣ ካብቶም ካብ ሰባት ስቕ ኢልካ ከይመርመርካ ዝወረስካዮም ፈላሊኻ ንምፍላጥ ዝኣክል እዩ። ድሕሪ እዚ ሕቶ ንገዛእ ርእስኻ ምሕታትካ፣ ዝደሓኑ እምነታትካ ዝያዳ ስርሓሎም፣ ኣስፍሓዮም። እቶም ዝፈረሱ ድማ ክፈርሱ ዝነበሮም ስለ ዝኾኑ ግደፎም ይፍረሱ። ካልኣይ ስጉምቲ፣ ኣብ ከባቢኻ ዘለዉ ሰባት ኣብ ሓደ መርገጺ፣ ኣብ ሓደ ግብረ መልሲ፣ ኣብ ሓደ ፍርዲ ክሰማምዑ ከለዉ፣ ምስኣቶም ቅድሚ ምስምማዕካ ርግእ ኢልካ ብምሕሳብ፣ ብኡ ንብኡ ናይ ምስምማዕ ስምዒትካ ተቖጻጸሮ። ንሓደ ህሞት ህድእ ብምባል፣ "እዚ ብልክዕ ሓቂ ድዩ?" ኢልካ ሕተት። ምኽንያቱ፣ ታሪኽ ከም ዘርእየና መብዛሕትኡ ግዜ እቲ ኣዝዩ ተፈታዊ ዝኾነ እምነት ወይ ሓሳብ፣ እቲ ኣዝዩ ውሑስ፣ ብዙሓት ተኸተልቲ ዘለውዎ እምነት እዩ እምበር፣ እቲ ኣዝዩ ቅኑዕ ኣይኮነን። ስለዚ፣ ቅልጥፍ ኢልካ ንምቕባል ኣይትህጸጽ። ሳልሳይ ስጉምቲ፣ ቴሌፎን ከይረኣኻ፣ ገለ ነገር ከይሰማዕካ፣ ብተመስጦ ምስ ናይ ገዛእ ርእስኻ ሓሳባት ጥራይ ግዜ ሕልፍ። ምሕሳብ፣ ምስትንታን ጥራይ ግበር። ተመስጦ ቀሊል ይመስል ደኣ እምበር፣ ዳርጋ ወላ ሓደ ሰብ ኣይገብሮን እዩ። መብዛሕትኦም ሰባት ቴሌፎኖም ቅድሚ ምርኣዮም ን30 ሰከንድ ዘይትመልእ እዮም ምስ ሓሳባቶም ከስተንትኑ ዝጸንሑ። እዚ ዝኸውን ብኣጋጣሚ ዘይኮነስ፣ ምዝንጋዕ ካብ ምስትንታን ንላዕሊ ተፈታዊ ንክኸውን ተገይሩ ስለ ዝተሰርሐ እዩ። ብዘይ ዝኾነ መደብ ዝግበር ተመስጦ፣ ብሓቂ ብገዛእ ርእስኻ ምሕሳብ ዝጅምረሉ ህሞት እዩ። ብዛዕባ ሓደ ነገር ከመይ ክትሪኦ ከም ዘለካ ካብ ዝተገደድካሉ ብዝተፈለየ፣ ብሓቂ እንታይ ክትሓስብ ከም ዘለኻ ክስምዐካ ጅምር። ራብዓይ ስጉምቲ፣ ሓቂ ክብደህካ ፍቓደኛ ኩን። ኣተሓሳስባኻ ብቐጻሊ ምስ ሓቂ ብምንጽጻር ክጸሪ ኣለዎ እምበር፣ ካብ ሓቂ ክሕባእ የብሉን። መርትዖታት ንመርገጺኻ ዝጻረሩ እንተኾይኖም ኣስተውዕል። ተመኩሮኻ፣ ግምታትካ ድኽመት ከም ዘለዎም ከርእየካ ከሎ፣ ዝነበረካ ግምት ድማ የሐድሶ እዩ። ናጻ ኣተሓሳስባ ማለት ትዕቢት ዘይኮነስ፣ ንሓቂ ምላሽ ምሃብ እዩ። ሓሙሻይ ስጉምቲ፣ ብምግጋይካ ሕጉስ ኩን። እዚ ንመብዛሕትኦም ሰባት ደስ ዘየብል ክኸውን ይኽእል እዩ። ምግጋይ ሕማቕ ስምዒት ክህበካ ይኽእል እዩ። ሓሳብካ ምቕያር ከም ምስዓር፣ ከም ኣብ መትከልካ ዘይምጽናዕ፣ ከም ምምራኽ ኮይኑ ክስምዐካ ይኽእል እዩ። ግና ከምኡ ኣይኮነን። ዝሓሸ መርትዖ ወይ ንጹር ርድኢት ንምሓዝ ኢልካ ሓሳብካ ምቕያር ምልክት ናይ ሓደ ንቑሕ ኣእምሮ እዩ። ማለት ኣተሓሳስባኻ ይምዕብል ኣሎ፣ ምስ ሓቂ ርክብ ኣለዎ ማለት እዩ። ሓሳብካ ምቕያር ከም ድኽመት ስለ ዝስምዐካ ጥራይ መርገጺኻ ከይቀየርካ ምጽናሕ ጽንዓት ዘይኮነስ ድንቁርና እዩ። ሓቀኛ ርእሰ ተኣማንነት ማለት ጌጋ ከም ዝነበረካ ምስ ፈለጥካ ጸገም ከም ዘይብሉ ምርዳእ እዩ። ምኽንያቱ ሕጂ ናብቲ ቅኑዕ ነገር ቀሪብካ ኣለኻ ማለት ስለ ዝኾነ። እቲ ሸቶ ኩሉ ግዜ ቅኑዕ ምዃን ዘይኮነስ ኩሉ ግዜ እናተኣረምካ ዝያዳ ትኽክለኛ እናኾንካ ምኻድ እዩ። ኣብ መወዳእታ ምስ ዕስለ ተጎቲትካ ብምጉዓዝ ሓቂ ኣይትረኽባን ኢኻ። ንሓቂ ብውልቅኻ ብምሕሳብ ኢኻ ትረኽባ። እዚ ጭርሖ ዘይኮነስ ሓቀኛ ርድኢት ብኸመይ ከም ዝሰርሕ ምፍላጥ እዩ። ዝኾነ ይኹን ሓቂ ዝሓዘ ሰብ ብድሆ የጋጥሞ እዩ። እቲ ሓላፍነት ድማ ናትካ እዩ። ናይ ወለድኻ ኣይኮነን፣ ናይ ከባቢኻ ኣይኮነን፣ ናይቶም እትስዕቦም ሰባት ኣይኮነን። ኣተሓሳስባኻ ኣብ ካልእ ሰብ ኣብ ዘመርኮስካሉ ህሞት ናይ ገዛእ ርእስኻ ቁጽጽር ትስእን። ነዚ ድማ ኩሉ ግዜ ዋጋ ትኸፍለሉ ኢኻ። ሓቂ ዝወሃበካ ዘይኮነስ ብምሕታት፣ ብምፍታን፣ ክትጋገ ከለኻ ብምእማን፣ ከምኡ እውን ብምምሕያሽ እትረኽቦ እዩ። ሓሳባት ምቕባል ጥራይ ዘይኮነስ፣ ጥዑም ዝመስል ነገር ጥራይ ምስማዕ ዘይኮነስ፣ ነገራት ብሓቂ ብውልቅኻ ምፍታሕ እዩ። ካብ ነጻ ኣተሓሳስባ ወይ ካብ ብነጻነት ምሕሳብ እንታይ ትረክብ? ቀዳማይ፣ ነገራት ብንጹር ክትሪኦ ትጅምር። ሓደ ነገር ብዙሓት ሰባት ስለ ዝተቐበልዎ ጥራይ ከይሓሰብካ፣ ከይኣመንካሉ ንስኻ ግን ኣይትቕበሎን ኢኻ። ዝተነገረካ ምቕባል ገዲፍካ፣ እዚ ስለምንታይ ከምዚ ኮይኑ ኢልካ ክትሓትት ትጅምር። ግሉጽ ምዃን ከኣ ኣብ ኩሉ ነገር ይሕግዘካ እዩ። ኣብ ውሳነታት፣ ንሰባት ንምርዳእ፣ ንገዛእ ርእስኻ ምርዳእ ይሕግዘካ። ካልኣይ፣ ውሳነታትካ ናትካ ኮኑ። መብዛሕትኦም ሰባት ብጸቕጢ ተደፋፊኦም፣ ማለት እንታይ ይሓይሽ፣ ኣየናይ ይውሕስ፣ ካልኦት እንታይ ይገብሩ ኣለዉ እናበሉ ምስ ሓሰቡ እዮም ዝውስኑ። ናጻ ኣተሓሳስባ ምስ ዝህልወካ ግን ውሳነታትካ ካብ ርድኢትካ እዮም ዝመጹ። ተቐባልነት ዘይብሎም፣ ብኻልኦት ዘይፍተዉ ክኾኑ ይኽእሉ እዮም፣ ግና ናትካ እዮም። እዚ ድማ ካልኦት ምስ ዘይሰማምዑ ዘይጠፍእ ዝተፈልየ ዓይነት ርእሰ ተኣማንነት ሃንጽ። ሳልሳይ፣ ንምትላል ተጸግም ዓይነት ሰብ ትኸውን። መብዛሕትኡ መታለሊ ሰብ ክትሓስብ ግዜ ቅድሚ ምርካብካ ስምዒታትካ ብምትንካፍ፣ ማለት ኣብ ፍርሒ፣ ታህዋኽን ጸቕጢ ይሰርሓልካ። ንኣተሓሳስባኻ ክትርዳእ ከለኻ ግን እቶም መታለልቲ ክቋጻጸሩኻ ኣይክእሉን እዮም። ምኽንያቱ ኣብቲ ህሞት ህድእ ክትብል ትኽእል ኢኻ። እንታይ ይፍጠር ከም ዘሎ ክትርኢ ትኽእል ኢኻ። እትህቦ ግብረ መልሲ ክትመርጽ ትኽእል ኢኻ። እዚ እዩ ብነጻ ምሕሳብ ማለት። ግና ብነጻነት ምሕሳብ ዋጋ ከኽፍለካ ምዃኑ ክትርዳእ ኣለካ። ከምቲ ልዕል ኢልና ዝገለጽናዮ፣ ቀዳማይ በይናውነት ክስምዐካ ይኽእል እዩ። ጽምዋ ማለት እዩ። ምስ ኩሉ ዘይተረድአካ፣ ዘይኣመንካሉ ነገር ምዃን ምስ ተቋርጽ ሰባት ካባኻ ርሕቑ። ኩሉ ግዜ ብግልጺ ዘይክኸውን ይኽእል እዩ፣ ግና እቲ ርሕቐት ዝስምዐካ እዩ። እዚ ሓቂ ዕሽሽ ከይበልካ ክትቅበሎ ኣለካ። ካልኣይ፣ ንገለ ሰባት ጉጅለታት ክትበልጽ ኢኻ። ቅድሚ ሕጂ ንቡራት መሲሎም ዝስምዑኻ ዝነበሩ ሓሳባት ብናጽነት ምሕሳብ ምስ ጀመርካ ትርጉም ኣልቦ ክመስሉ ይኽእሉ እዮም። ስለዚ እውን ገለ ርክባት፣ ኣተሓሳስባታት ምስ መንነትካ ኣይክሰማምዑን። እዚ ካብ ካልኦት ትበልጽ ማለት ዘይኮነስ ከም ዝተቐየርካ ዘረጋግጸልካ መርትዖ እዩ። ሳልሳይ፣ ኣብ ጥርጣረ ክትነብር ኢኻ። ነቲ ዕስለ ክትስዕቦ ከለኻ ኩሉ ግዜ መልሲ ድሉው እዩ። ብነጻነት ክትሓስብ ከለኻ ግን ሓደ ሓደ ግዜ እቲ መልሲ ጌና ኣይፈለጥኩን ዝብል ምጥርጣር ክኸውን ይኽእል እዩ። እዚ ደስ ዘየብል ክኸውን ይኽእል እዩ፣ ግና ቅኑዕ ምጥርጣር ካብ ሓሶት ርግጽነት ይበልጽ። ኣብ መወዳእታ፣ ምሉእ ሓላፍነት ትስከም። ውሳነታትካ ካብ ናይ ገዛእ ርእስኻ ሓሳብ ምስ ዝመጹ፣ ነገራት ምስ ዝበላሸው፣ ነቲ ዕስለ ሓፋሽ ክትወቅስ ኣይትኽእልን ኢኻ። ንስኻ ኢኻ በጊስካዮ፣ ንስኺ ኢኻ ድማ ሓላፍነት ትወስደሉ። እዚ ከቢድ እዩ፣ ግና ሓቀኛ እዩ። ስለዚ ብናጽነት ምሕሳብ፣ በይንኻ ምጉዓዝ ዝቐለለ ዘይኮነስ ዝያዳ ቅኑዕ ጥራይ እዩ። ብውልቅኻ ተጓዓዝ። ሰባት ስለ ዝጸላእኻ ዘይኮነስ ኣእምሮኻ ኣሕሊፍካ ክትህብ ስለ ዝኣበኻ እዩ። እዚ ማለት ንወላ ሓደ ኣይትሰምዕን ማለት ኣይኮነን። ጌና ክትሰምዕ ትኽእል ኢኻ፣ ክትመሃር ትኽእል ኢኻ፣ ምስ ካልኦት ክትራኸብ ትኽእል ኢኻ። ግና ኣብ መወዳእታ ውሳነ ናትካ ክኸውን ኣለዎ። ትሓስብ፣ ትፍትን፣ ትውስን። ብነጻነት ምሕሳብ ክትሓስቦ ቀሊል እዩ፣ ክትነብሮ ከቢድ እዩ፣ ግና ድማ ክብሪ ዝስልመካ እዩ። ምኽንያቱ እቲ ብጉጅለ ምጉዓዝ ኣተሓሳስባኻ በቲ ዝተለምደ ወይ ብዝያዳ ዝእመን ሰብ ክቕረጽ ምፍቃድ ስለ ዝኾነ፣ ናብቲ ምሉእ ብምሉእ ናትካ ኮይኑ ዘይስምዐካ ህይወት ይመርሓካ። ኣእምሮኻ እቲ ምሉእ ብምሉእ ናትካ ዝኾነ እንኮ ነገር እዩ። ስለዚ ሓልዎ፣ ህነጾ፣ ተጠቀመሉ፣ ንጉጅለ ኣሕሊፍካ ድማ ኣይትሃቦ። ኣብ መወዳእታ፣ ብውልቀይ እጓዓዝ፣ ብናጽነት እሓስብ ኢልካ ኣብ ቦታ ኮመንት ግደፈለይ። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ፣ ጸጽቡቑ ንዓኻ። ሰናይ ቅንያት። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና፣ ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።